ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ፕሮፌሽናል ተቐዳዳማይ ብሽክለታ ማርክ ካቨንድሽ ዝቕጽል ዓመት ምስ ሴኒት ጋንታ ተጸንቢሩ ውድድራት ክካየድ ምዃኑ ዛጊት ርጉጽ ከም ዘየለ ተገሊጹ። ኣብ ቱር ዲ ፍራንስ 2022 ብዘይምስታፉ ኣብ ምዝዛም ዓመተ ስፖርት ካብ ቤልጂማዊት ክለቡ ኣልፋ ቪኒ ኩዊክ ስቴፕ ዝተፈላለየ ካቨንድሽ ናብ ፈረንሳዊት ክለብ ቢ ኤንድ ቢ ሆቴልስ ተጸንቢሩ ከም ዘሎ እኳ እንተተገልጸ፣ እታ ፈረንሳዊት ጋንታ ግን ኣብዚ እዋን ብሕጽረት ምወላ ትሽገር ምህላዋ ስዒቡ ከይፈረሰት ከም ዘይትተርፍ እዩ ዝጋዋሕ ዘሎ። ተዓዋቲ ሻምፒዮን ዓለምን 34 ናይ መድረኽ ዓወታትን ቱር ዲ ፍራንስን ዝኾነ ማርክ ካቨንድሽ፣ ነቲ ኣብ ቱር ዲ ፍራንስ ምስ ኤዲ መርክስ ብሓንሳብ ሒዝዎ ዝርከብ ክብረ ወሰን ንምስባር ናይ ሓንቲ መድረኽ ዓወት ጥራይ ትተርፎ። ካቨንድሽ ኣብዚ ሎሚ ዓመት ብቪንጌጋርድ ዝተዛዘመ ውድድር ቱር ዲ ፍራንስ ተሰሊፉ ነቲ ክብረ ወሰን ክጭብጥ እኳ ብሂጉ እንተነበረ፣ ክለቡ ግን ኣብ ክንድኡ ብመንእሰያት ናይ ሽኳ ተቐዳደምቲ ክትውከል ብምምራጻ ነቲ ክብረ ወሰን ካብ ምጭባጥ ተዓንቂጹ እዩ። ጋንታታት ዘድልይወን ተቐዳደምቲ ኣብዚ ተኸፊቱ ዝሓገየ መስኮት ምስግጋር ኣሰጋጊረን መሳርዐን መሊአን ብምህላወን ድማ ካቨንድሽ ዝቕጽል ዓመት ብዘይ ጋንታ ከይተርፍ እዩ ስግኣታት ዘሎ። ይኹን እምበር ገለ ገለ ዜናታት ከም ዝሕብርዎ ናብ ናይ ቅድም ክለቡ ኢኒዮስ ክምለስ ከም ዝኽእል ይጋዋሕ ኣሎ። ስሎቫንያዊ ኮኸብ ተቐዳዳማይ ብሽክለታ ታደጅ ፖጋቻር ናብ ቱር ዲ ፍራንስ ሕነ ክፈዲ ከም ዘይኣቱ ገሊጹ። ፖጋቻር ነቲ ኣብ ቱር ዲ ፍራንስ ብቪንጌጋርድ ዝተሰዓሮ ስዕረት ከም ስዕረት ከም ዝርእዮ ብምግላጽ፣ ከም ሓደ ዕዉት ዝኾነ ጉዕዞ ከም ዝርእዮ ተዛሪቡ። ፖጋቻ ቅድድም ብሽክለታ ንምዕዋት እትጻወቶ ጸወታ ደኣ እምበር ንሓደ ውልቃዊ ሕነ ንምፍዳይ እትጻወቶ መድረኽ ከም ዘይኮነ እዩ ዝምጉት። ፖጋቻ ምስ ኤልሞንዶ ዝተባህለት ማዕከን ዜና ስጳኛ ኣብ ዝገበሮ ቃለ መሕትት፣ ኣነ ኣብ ሕነ ምፍዳይ ኣይኣምንን እየ። እዚ ተራ ስፖርት እዩ፣ በቃ ጸወታ። ሕነ ክትፈዲ ኢልካ ናብ ጸወታ ምእታው ኣድላዪ ኮይኑ ኣይስምዓንን እዩ። ትጻወት፣ እንተተሳዒርካ ስዕረትካ ትቕበል፣ እንተተዓዊትካ ድማ ዓወትካ ትጽንብል። ኩሉ ግዜ ልዕሊ ዝኾነ ተቐዳዳማይ ብሉጽ ኮይነ ክወጽእ እየ ዝጽዕር፣ እዚ ግን ሕነ ንምፍዳይ ኣይኮነን ክብል ገሊጹ። ኣብ ቱር ዲ ፍራንስ 2022 ፖጋቻ ኣብ ናይ ግዜ ንቪንጌጋርድ ተኸቲሉ ካልኣይ ደረጃ ሒዙ ውድድሩ ክዛዝም እንከሎ፣ ሰለስተ ናይ መድረኽ ዓወታትን ሽልማት ብሉጽ መንእሰይን ዓቲሩ ውድድሩ ከም ዝፈጸመ ይዝከር። ኣብ ዝሓለፈ ዓመተ ስፖርት 16 ናይ መድረኽ ዓወታት ዘመዝገበ ፖጋቻ፣ ዛጊት ኣብ 2019 ናብ ናይ ፕሮ ራንክ ውድድራት ካብ ዝኣቱ፣ እዚ ሎሚ ዓመት ዘመዝገቦ ደረጃታት እቲ ዝበለጸ እዩ። ናይ ሎሚ ዓመት ቱር ዲ ፍራንስ ኣዝዩ ጽቡቕ ናይ ውድድር ቅልስ ዝተረኣዮ እዩ ነይሩ። ካልኣይ ኮንካ ውድድርካ ምዝዛም ንዓይ ሓድሽ ተመክሮ እዩ። ብዙሓት ሓደስቲ ደገፍቲ እውን ረኺበ እየ። በዚ ዘመዝገብክዎ ደረጃ ብጣዕሚ ሕጉስ እየ። ነዚ ዝሓዝክዎ ደረጃ ብዙሕ ኣወንታዊ ነገራት እየ ዝርእየሉ ክብል ድማ ወሲኹ ገሊጹ። ናይ መወዳእታ ናይ ግጥማት ኣውሪካ ምሕላፍ ጸወታታት ዋንጫ ዓለም ሰሉስ 6 ታሕሳስ ቀጺሉ ኣምስዩ። ኣቐዲመን ጎረባብቲ ሃገራት ዝኾና ኣፍሪቃዊት ሃገር ሞሮኮን እስጳኛን እየን ገጢመን። ሞሮኮ ንቤልጅየም ዝነበረቶ ምድብ ሽዱሽተ መሪሓ ናብዚ መድረኽ ክትበጽሕ እንከላ፣ እስጳኛ ድማ ኣብ ምድብ ሓሙሽተ ንጃፓን ተኸቲላ ዝሓለፈት እያ። ሞሮኮ እታ እንኮ ኣብ ዋንጫ ዓለም ተሪፋ ዘላ ኣፍሪቃዊት ሃገር ከም ምዃና መጠን ድማ፣ መላእ ኣፍሪቃዊ ኣብ ጎና እዩ ኣምስዩ። እስጳኛውያን ኣብ ኩዕሶ መሰረት ዝገበረ ቅዲ ጸወታ ሒዞም ክኣትዉ እንከለዉ፣ ሞሮኮውያን ድማ ብኣንጻሩ ኣብ ምክልኻል ዘድሃበ ብመልሰ መጥቃዕቲ ንምጽዋት እዮም ፈቲኖም። እስጳኛውያን ንዓረ መስመር ምክልኻል ሞሮኮ ክሰግርዎ ብዘይምኽኣሎም፣ ምስ ብሉጽ ጸወትኦም ንዕረፍቲ ብዘይ ሸቶ ባዶ ባዶ እዮም ተፈላልዮም። ድሕሪ ዕረፍቲ እውን እዘን ክልተ ሃገራውያን ጋንታታት ሸቶ ከመዝግባ ብዘይምኽኣለን ናብ ተወሰኽቲ 30 ደቓይቕ እየን ኣምሪሐን። ኣብዚ ተወሳኺ ደቂቕ እውን ሸቶ ከቑጽራ ብዘይምኽኣለን ናብ መፍለይ ፍጹም ቅላዕ እየን ኣምሪሐን። ዝሓለፈ ዓመት ብሉጽ ሓላው ልዳት ላሊጋ ዝተሰመየ ሞሮካዊ ቦኖ ንሰለስተ ፍጹም ቅላዓት ስጳኛ ከምክን ብምኽኣሉ፣ ሃገራዊት ጋንትኡ ሞሮኮ ኣብ ታሪኻ ንፈለማ ግዜ ናብ ግጥም ርብዒ ፍጻመ ክትሰግር ልዑል ግደ ተጻዊቱ። እቲ ግጥም ድማ ብፍጹም ቅላዕ ብዓወት ሃገራዊት ጋንታ ሞሮኮ 3-0 ተዛዚሙ። ሞሮኮ ንካሜሮን፣ ሴኔጋልን ጋናን ተኸቲላ ራብዐይቲ ኣፍሪቃዊት ሃገር ናብ ግጥማት ርብዒ ፍጻመ ውድድራት ዋንጫ ዓለም ዝሰገረት ሃገራዊት ጋንታ ኮይና ኣላ። ኣርሰናል ወሳኒ ተጻዋታያ ጋብርኤል ጀሱስ ናይ ብርኪ መጥባሕቲ ከካይድ ምዃኑ ኣፍሊጣ። ጀሱስ ኣብ ግጥም ኣንጻር ካሜሮን ብዘጋጠሞ ማህረምቲ ኣብ መበል 64 ደቂቕ ተቐይሩ ካብ ሜዳ ከም ዝወጸ ዝፍለጥ እዩ። ሓካይም ብራዚል ድሒሮም ብዝገበርሉ መርመራ ድማ ጀሱስ ካብ ውድድራት ዋንጫ ዓለም ወጻኢ ምዃኑ ኣፍሊጦም እዮም። ካብ ጸወታታት ብራዚል ብተወሳኺ ጀሱስ ኣብ ክለቡ ኣርሰናል ክህልዎ ዝኽእል ናይ ጸወታ ግዜ እውን ክድረት እዩ። ብሰንበት ሕክምናዊ ጽገናታቱ ንምግባር ናብ ለንደን ዝተመልሰ ጀሱስ ናይ ብርኪ መጥባሕቲ ክገብር ምዃኑ ክለቡ ኣርሰናል ገሊጻ ኣላ። ይኹን እምበር እዛ ጋንታ እቲ ኣጥቃዓይ ክሳብ ክንደይ ካብ ጸወታ ክርሕቕ ምዃኑ ኣይሓበረትን። ኩሉ ኣባል እታ ጋንታ ኣብ ጎኑ ከም ዘሎ ብምግላጽ ብዝቐልጠፈ ናብ ሜዳ ዝምለሰሉ ባይታ ንምፍጣር ድማ ቀዳምነት ክትህቦ ምዃና እታ ጋንታ ኣፍሊጣ ኣላ። ንመሪሕነት ፕሪምየር ሊግ እንግሊዝ ብናይ 5 ነጥቢ ፍልልይ ትቕልሶ ዘላ ኣርሰናል፣ ነቲ ገስጋስ ዓወታ ቀጻልነት ንምልባስ ኣብ ወርሒ ጥሪ ኣብ ዝኽፈት መስኮት ምስጋር ተጻወቲ መተካእቱ ከተምጽእ ከም እትኽእል ይንገር ኣሎ። ገለ ምንጭታት እውን ኣርሰናል መተካእታ ጀሱስ ከተምጽእ እንተኾይና ንነዊሕ እዋን ምስ ዝርሕቕ ጥራይ ምዃኑ ይምጉቱ ኣለዉ። ብራዚላዊ ናይ ቅድም ተጻዋታይ ኢንተር ሚላንን ሃገራዊት ጋንታ ብራዚልን ኣድሪያኖ ዋንጫ ዓለም ንምዕዛብ ካብ ሓዳሩ ንክልተ መዓልታት ብምጥፍኡ ምስ ናይ መጻኢት በዓልቲ ቤቱ ዝነበሮ ርክብ ድሕሪ 24 መዓልታት ተበቲኹ። እዞም ክልተ መጻምድቲ ብ30 ጥቅምቲ ክምርዓዉ ወሲኖም እኳ እንተነበሩ፣ ብሰንኪ ዘይንጹር ምኽንያት ግን ነቲ ዕለት መርዕኦም ኣናዊሖሞ። ኣድሪያኖ ምስ መተዓብይቱን የዕሩኽቱን ንግጥም ሃገራዊት ጋንታ ብራዚል ኣንጻር ስዊዘርላንድ ንምዕዛብ እዩ ናብ ቪላ ኩሬዜሮ ዝተባህለት ሓንቲ ካብ ግዝኣታት ሪዮ ደ ጀኔሮ ዝኾነት ከተማ ተጓዒዙ። ይኹን እምበር ኣድሪያኖ ካብዛ ከተማ ድሕሪ ክልተ መዓልታት እዩ ናብ ሕጽይቱ ሚካኤላ ሜስኩታ ተመሊሱ። ኣድሪያኖ ናብ ሕጽይቱ ምስ ተመልሰ ብዛዕባ እቲ ዝጠፍኦ ክልተ መዓልታት ክረዳድኡ ብዘይምኽኣሎም ድማ ነቲ ናይ መርዓን ብሓንሳብ ናብራን መደቦም ኣቋሪጾሞ። ሜስኩታ ነቲ ኣቐዲማ ምስ ኣድሪያኖ ተሳኢላ ኣብ ገጻት ኢንስታግራም ለጢፋቶ ዝነበረ ስእልታት ድማ ብቕጽበት ደምሲሳቶ ኣላ። ካብዚ ብተወሳኺ እዞም ክልተ መጻምድቲ ምስ ስድራ ቤቶም ወጢኖሞ ዝነበሩ ናይ ቅድመ መርዓ ኣጋጣሚ እውን ንዕለቱ ኣቋሪጾሞ ኣለዉ። ይኹን እምበር እዞም ክልተ ፍቑራት ኣቐዲሞም ሓሙሽተ ግዜ ተፈላልዮም ተዓሪቖም ብምንባሮም ምናልባት ደጊሞም ክምለሱ ከም ዝኽእሉ ግምታት ኣሎ። ኣድሪያኖ ኣብ 2006 እዩ ድሕሪ ሞት ወላዲኡ ካብ ኩዕሶ እግሪ ተፋንዩ። ንብርክት ዝበለ ዓመታት ማልያ ኢንተር ሚላን ወድዩ ዝተጻወተ ኣድሪያኖ ምስታ ኢጣልያዊት ጋንታ ብምዃን ኣርባዕተ ጽዋኣት ሴሪኤ ኣልዒሉ እዩ። ካብዚ ብተወሳኺ 48 ግዜ ማልያ ሃገራዊት ጋንታ ብራዚል ለቢሱ ዝተሰለፈ ኣድሪያኖ ብስሙ 27 ሸቶታት ኣመዝጊቡ እዩ። ተጻዋታይ ሃገራዊት ጋንታ ደቡብ ኮርያ ቾ ጉሳንግ ሓደ ካብቶም ኣብ ዋንጫ ዓለም ቀጠር ጽልዋ ዘሕደሩ ተጻወቲ እዩ። ቾ ሃገራዊት ጋንትኡ ደቡብ ኮርያ ብጋና 3 ብ2 ኣብ ዝተሳዕረትሉ ጸወታ ነተን ክልተ ሸቶታት ሃገራዊት ጋንታ ደቡብ ኮርያ ዘመዝገበ ተጻዋታይ እዩ። እዚ ተጻዋታይ ብዘለዎ ሰሓቢ ትርኢት እቲ ዝመልክዐ ተጻዋታይ ዋንጫ ዓለም ቀጠር ተባሂሉ እውን ይግለጽ ኣሎ። ቾ ቅድሚ ናብ ቀጠር ምምርሑ ኣብ ገጻት ማሕበራዊ መራኸቢ ኢንስታግራም 20,000 ተኸተልቲ ዝነበርዎ ክኸውን እንከሎ፣ ኣብ ዋንጫ ዓለም ቀጠር ድሕሪ ምስታፉ ግን ቁጽሪ ሰዓብቱ ብቕጽበት ናብ ልዕሊ 2 ሚልዮን ክብ ኢሉ። ቾ ኣብ ወንበር ተቐየርቲ ኮፍ ኢሉ ከሎ ዘርኢ ቀጥታዊ ስእሊ ናብ ገጻት ማሕበራዊ መራኸቢታት ድሕሪ ምዝርግሑ 6 ሚልዮን ተዓዘብቲ ረኺቡ። ተመሳሳሊ ቪድዮ ኣብ ትዊተር ምስ ተለጠፈ ድማ 7 ሚልዮን ተዓዘብቲ ተኸታቲሎሞ። ቾ ጉሳንግ ትብል ክሊፕ እውን ኣብ ቲክቶክ 200 ሚልዮን ተዓዘብቲ ተኸታቲሎማ። ብርክት ዝበላ ደቂ ኣንስትዮ እውን ንቾ ናይ መርዓ ሕቶ የቕርባሉ ከም ዘለዋ ይግለጽ ኣሎ። ብረበሽቲ ሕቶታት ዝተዋጠረ ቾ ድማ ተንቀሳቓሲት ቴሌፎኑ ኣጥፊእዋ ክውዕል ተገዲዱ ከም ዘሎ ሓንቲ ደቡብ ኮርያዊት ጋዜጠኛ ንዘ ኣትሌቲክ ሓቢራ። ቾ ብደወላት ቴሌፎን ዕረፍቲ እዩ ስኢኑ ዘሎ። ሙሉእ ለይቲ ክድወሎ እዩ ዝሓድር፣ ልዋም ድቃስ ኣይረኸበን። ንሱ ኣብ ኩዕሶ እግሪ ከተኩር እዩ ዝደሊ። ይኹን እምበር መልእኽትታት ዕረፍቲ ክህቦ ኣይከኣለን ክትብል እታ ደቡብ ኮርያዊት ጋዜጠኛ ወሲኻ ገሊጻ። ተጻወትቲ ሃገራዊት ጋንታ እንግሊዝ ንኹሉ ኣብ ቅድሚኦም ዘሎ ግጥማት ሰጊሮም ዋንጫ ዓለም ዝዕወቱ ናይ ጁባ መቖሸሽ ክወሃቦም ምዃኑ ማሕበር ኩዕሶ እግሪ እታ ሃገር ኣፍሊጡ። እንግሊዝ ብሰንበት ኣብ ግጥማት ኣውዲገ ምሕላፍ ንሰኔጋል ድሕሪ ምርትዓ፣ ቀዳም ኣብ ግጥም ርብዒ ፍጻመ ኣንጻር ተዓዋቲት ዋንጫ ዓለም 2018 ፈረንሳ ኣብ ወሳኒ ግጥም ክትጽመድ እያ። ማሕበር ኩዕሶ እግሪ እታ ሃገር ተጻወትቲ እታ ሃገራዊት ጋንታ ኣብ ቅድሚኦም ንዝርከባ ሰለስተ ግጥማት ተዓዊቶም ነቲ ናይ 60 ዓመታት ጽምኢ እታ ሃገራዊት ጋንታ ምስ ዘርውዩ ብድምር 13 ሚልዮን ፓውንድ መቑሸሽ ክህብ ምዃኑ መብጽዓ ኣትዩ ኣሎ። እቲ መጠን ገንዘብ ናብ ኩሎም ተጻወቲ ምስ ዝዕደል ድማ ነፍሲ ወከፍ ተጻዋታይ ካብ 400 ክሳብ 450 ሽሕ ፓውንድ ናብ ሕሳቡ ኣታዊ ክገብር እዩ። ኤፍኤ እንግሊዝ ኣብ ዋንጫ ዓለም ቀጠር ንመቑሸሽ ሰሊዕዎ ዘሎ መጠን ገንዘብ ምስቲ ኣብ ዋንጫ ዓለም ሩስያ ቀሪብዎ ዝነበረ ክነጻጸር ከሎ ብክልተ ዕጽፊ ዝዛየደ እዩ። ተጻወትቲ እንግሊዝ ነታ ኣብ 2018 ፈረንሳ ዝዓተረታ ዋንጫ ናብ ለንደን ኣምጺኦማ እንተዝኾኑ ነይሮም፣ ነፍሲ ወከፎም 215 ሽሕ ፓውንዲ ጉንዖ ተቐሪቡሎም ነይሩ። ካብዚ ብተወሳኺ ሳውዝጌት ኣብ ልዕሊ እቲ ዓመታዊ ዝወስዶ 6 ሚልዮን፣ ዋንጫ ዓለም ምስ ዝዓትር 3 ሚልዮን መቑሸሽ መብጽዓ እዩ ተኣትዩሉ ነይሩ። ይኹን እምበር እንግሊዝ ኣብ ግጥም ፍርቂ ፍጻመ ብክሮኤሽያ ድሕሪ ምርትዓ ነቲ ብፌደሬሽን ኩዕሶ እግሪ ዓዶም ዝተቐረበሎም መጠን ገንዘብ ክዕወትሉ ኣይከኣሉን። ተጻወትቲ እንግሊዝ ቅድሚ ሕጂ ክወሃቦም ዝጸንሐ ናይ ገንዘብ መቑሸሽ ኣብ ግብረ ሰናይ ክዋፈርሉ ከም ዝጸንሑ ዝፍለጥ እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም።